ኣብ ቤት ማእሰርቲ ከሎ ወረቲ እቲ ቅድመይ ዝነበረ ድሕረይ ይመጽእ ኣሎ ዝበልኩኹም ገንሸል ኣምላኽ፣ ኣነ ስራካ ሳእኑ እኳ ክፈትሕ ኣይበቅዕን እየ። ሎሚ ግና ኣነ ትሕት ክብል፣ ንሱ ድማ ልዕል ክብል ይግብኦ እዩ ኢሉ ዝሰብኮ ዝነበረ ክርስቶስ ወሪኡ ምስ ሰምዐ፣ ክልተ ደቀ መዛሙርቱ ናብ ኢየሱስ ልኢኹ እንታይ ኢሉ? እቲ ዝመጽእሲ ንስኻ ዲኻ ወላስ ካልእ ክንጽበ ኢና? ምኽንያቱ ኣረጋጊጽካ ምፍላጥን ኣርጊጽካ ምስዓብን ኣርጊጽካ ድማ ምፍላጥን ግቡእ ስለ ዝኾነ፣ እቲ ዝመጽእሲ ንስኻ ዲኻስ ወይ ካልእ ክንጽበ ኢና? ነቶም ተላኢኾም ዝመጹ ጎይታ ድማ እንታይ ኢልዎም? እወ ኣነ እየ ወይ ካልእ እዩ ኣይበሎምን። ምኽንያቱ ዝዛረብ ስራሕ ስለ ዝኾነ፣ መንነት ክርስቶስ ድማ እቲ ዝገብሮ ዝነበረ መግለጺኡን መፈለጥትኡን ስለ ዝኾነ፣ ነቶም ተላኢኾም ዝመጹ፣ ኪዱ ናብቲ ዝለኣኸኩም ዮሃንስ ከይድኩም እዚ እትርእይዎን እትሰምዕዎን ዘለኹም ንዮሃንስ ንገርዎ። ዕውራት ይርእዩ ኣለዉ፣ ሓንካሳት ይኸዱ ኣለዉ፣ ለምጻማት ይነጽሁ ኣለዉ፣ ጸማማት ይሰምዑ ኣለዉ፣ ምዉታት ድማ ይትንስኡ ኣለዉ፣ ንድኻታት ድማ ወንጌል ይስበኽ ኣሎ። ምኽንያቱ ንዮሃንስ ክርስቶስ ምዃኑ መረጋገጺ እቲ ክርስቶስ ዝገብሮ ዝነበረ፣ እቶም ልኡኻት ድማ ዝረኣይዎ፣ ንሱ ምስ ነገርዎ ክርስቶስ ምዃኑ ብዘይጥርጥር ክፈልጥ፣ ክርዳእ፣ ክኣምን ስለ ዝኽእል፣ ኪዱ እዚ እትርእይዎን እትሰምዕዎን ዘለኹም ንዮሃንስ ንገርዎ። ምኽንያቱ ምስማዕ ብቓል ምስማዕ እንታይ እዩ? ካብ እምነት እዩ። እቲ ዝስማዕ ድማ እንታይ እዩ? ቃል ኣምላኽ እዩ። እዚ ኢሉ ምስ ሰደዶም ጎይታ፣ ብኣይ ዘይዕንቀፍ ከኣ ብፁዕ እዩ። ብኣይ ዘይዕንቀፍ ከኣ ብፁዕ እዩ። ኣብ ወንጌል ማቴዎስ ምዕራፍ 13 ቁጽሪ 57፣ ብእኡ ኸኣ ተዓንቀፉ። ኢየሱስ ድማ፣ ነብዪ ብዘይ ኣብ ዓዱን ኣብ ቤቱን ኣይነዓቕን እዩ በሎም። ብመን ተዓንቀፉ? ብክርስቶስ ተዓንቀፉ። እቲ ብኣይ ዘይዕንቀፍ ብፁዕ እዩ። እቲ ዝዕንቀፍ ግና እንታይ እዩ? ኣንጻር ብፁዕ እዩ ማለት እዩ። እሞ ብእኡ ተዓንቀፉ። እቶም መዓንቀፍቲ፣ እቶም ተዓንቂፎም ዘዕንቅፉ፣ እቶም ዝተዓንቀፉ ድማ ደቂ ዓዱ እዮም፣ ቤተሰቡ እዮም። የሕዋት ኣዴና ቅድስቲ ድንግል ማርያም እዮም። እሞ ነብዪ ብዘይ ኣብ ዓዱን ኣብ ቤቱን ኣይነዓቕን እዩ በሎም። ክንደይ ኩሉ ዝገብሩ ናትካ፣ ኩሉ ዝኽእሉ ናትካ ከለውኻ ብሸለልትነት፣ ብንዕቐት፣ ብዘይምግዳስ ርኢኻ ዘይትረብሓሎም ብዙሓት ኣለዉ። እዚ ግን ዝጸንሐ እዩ። ክርስቶስ ኣብ ዓዱ፣ ክርስቶስ ኣብ ቤቱ፣ ክርስቶስ ድማ ኣብቲ ዝተወልደሉ ኣይከበረን፣ ኣየኽበርዎን። ኣብ ክንዲ ዘኽብርዎ ተዓንቂፎም፣ ኣብ ክንዲ ዝእዘዝዎ ድማ ምሕረቶም ስለ ዘይፈለጡ ተዓንቂፎም መዐንቀፍቲ እዮም ኮይኖም። እሞ እቲ ብኣይ ዘይዕንቀፍ ከኣ ብፁዕ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንድሕሪት ኣይኮናን ክንከይድ። ሎሚ እዚ ቃል እዚ ንዓና እዩ። ንሕና ሎሚ ንዕንቀፍ ደሎና፣ እቲ ኩሉ እናሰማዕና፣ ኩሉ እናተነግረና፣ ኩሉ እናተሰበኽና፣ ካብ ዕንቅፋት ዶ ንድሕነሉ ኣለና? ካብ ዕንቅፋት ዶ ንሕለወሉ ኣለና? ካብ ዕንቅፋት ተተሓሊናሉ፣ ኣብ ቃሉ ተጸኒዕናሉ፣ እቲ ብኣይ ዘይዕንቀፍ ብፁዕ እዩ። ክብሪ ንኣምላኽ ይኹን። ኣብ ቅድሚኡ ብፅእና፣ ኣብ ቅድሚኡ ውልድነት፣ ኣብ ቅድሚኡ ድማ መሰል ኣሎና ማለት እዩ። እሞ ሎሚ ንሕና ከይንዕንቀፍ፣ ንኻልኦት ድማ መዕንቀፍቲ ከይንኸውን ክንጥንቀቕ ይግብኣና። ኣብ ወንጌል ማቴዎስ እውን ምዕራፍ 26 ቁጽሪ 31፣ ሽዑ ኢየሱስ በሎም፣ ንጓሳ እወቕዖ፣ እተን ኣባጊዕ መጓሰ ድማ ፋሕ ይብላ፣ ተጽሒፉ ኣሎ እሞ፣ በዛ ለይቲ እዚኣ ኩልኻትኩም ብኣይ ክትዕንቀፉ ኢኹም። ንመን እዩ ጎይታ እዚ ቃል እዚ ዝዛረቦ ዘሎ? ነቶም ደቀ መዛሙርቱ እዩ። ሓሙስ ምሸት ናብታ ዓባይ መዓልቲ ናብ ዓርቢ ስቕለት ዘውግሕ፣ እቲ ጓሳ ክውቃዕ፣ እተን ኣባጊዕ ፋሕ ክብላ ተጽሒፉ ኣሎ እሞ፣ በዛ ለይቲ እዚኣ ኩልኻትኩም ብኣይ ክትዕንቀፉ ኢኹም። እቲ ዝኸፍአ ካብ ምዕንቃፍ ግን እንታይ እዩ እንተ ደኣ ኢልና፣ ካብቲ ዝተዓንቀፍካዮ፣ ካብቲ ዝወደቅካዮ ዘይምትንሳእ እዩ። እዛ ዓለም መዐንቀፊት፣ እዛ ዓለም መውደቂት ስለ ዝኾነት፣ ከም ሰብ ክንዕንቀፍ፣ ከም ሰብ ክንወድቕ ንኽእል ኢና። ግን እቲ ጸገም ካብቲ እተዓንቀፍካዮን ካብቲ ዝወደቅካዮን ዘይምትንሳእ እዩ። እዚ ምስ በለ ጎይታ ቅጽል ኣቢሉ እንታይ ኢልዎም? ምኽንያቱ ክትዕንቀፉ ኢኹም ኢሉ ጎይታ ስቕ ኣይበለን። ኣብታ ምዕራፍ ንሳ ቁጽሪ 32፣ ምስ ተንሳእኹ ግና ናብ ገሊላ ክቕድመኩም እየ። ክብሪ ንኣምላኽ ይኹን። ኩልኹትኩም ክትዕንቀፉ፣ እቲ ጓሳ ክውቃዕ፣ መጓሰ ፋሕ ክብላ ተጻሒፉ ኣሎ። እንተኾነ ግና ምስ ተንሳእኹ ናብ ገሊላ ክቕድመኩም እየ። ከምቲ ፋሕ ዝበልኩሞ፣ ከምቲ ጓሳ ተወቒዑ ኢልኩም ዝተበተንኩሞ፣ ከምኡ ኢልኩም ፋሕ ኢልኩም ተበቲንኩም ትተርፉ ኣይኮንኩምን። እቲ ዝውቃዕ ዘሎ ጓሳ፣ እቲ ዝግፋዕ ዘሎ ጓሳ ተወቂዑ ተገፊዑ ዝተርፍ ኣይኮነን። ንገፋዕቱ፣ ንወቃዕቱ፣ ንሞት ስዒሩ ድማ ክትንስእ እዩ እሞ ኣብ ገሊላ ድማ ክቕድመኩም እዩ። ምኽንያቱ እዚ ኩሉ ይርእዩ ነሮም፣ እቲ ጓሳ ክውቃዕ እዩ፣ እተን ኣባጊዕ ድማ ፋሕ ክብላ እየን ጥራሕ እንድሕር ኮይኑ እቲ መልእኽቲ፣ እሞ እዚ ኩሉ ጻዕርና ደኣ፣ እዚ ኩሉ ንስዕቦ ዝነበርና ደኣ ንዘለኣለም ኢልና ኢና እምበር፣ ተወቂዑ ንብተን እንተኾይንና፣ ከም መጓሰ ፋሕ ንብል እንተኾይንና ደኣ እንታይ እዩ ጠቕምና ምእንቲ ከይብሉ፣ ምእንቲ ከይዕንቀፉ፣ ናብ ገሊላ ምስ ተንሳእኩ ክቕድመኩም እየ። ክብሪ ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንዓይ ንዓኹም እዩ። ኣብ ቀዳመይቲ መልእክቲ ጳውሎስ እውን ናብ ሰብ ቆሮንጦስ ምዕራፍ 2 ቁጽሪ 12፣ ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ፣ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከይንዕንቀፍ፣ ብጽእናና ክንሕሉ፣ ኣብ ቃሉ ክንጸንዕ፣ ኣብ እምነት ክንጸንዕ፣ ኣብቲ ናይ ሓቂ ጎደና ክንጓዓዝ እንተ ደኣ ኮይንና፣ ሃዋርያ ጳውሎስ እንታይ እዩ ዝብለና ዘሎ? ንሕና ግና እቲ ብኣምላኽ ዝተዋህበና ምእንቲ ክንፈልጥሲ፣ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንሕና ደቂ ዓለም ኣይኮንናን። ደቂ እቲ ብኣይ ዘይዕንቀፍ ብፁዕ እዩ ዝብለና ዘሎ ደቁ ክንከውን እንተ ደኣ ኮይንና እምበኣር፣ መንፈስ ዓለም ኣይኮንናን ተቐቢልና። ንሕና መንፈስ ኣምላኽ ኢና ተቐቢልና። መንፈስ ኣምላኽ ተቐቢልና ክንምርሓሉ፣ መንፈስ ኣምላኽ ተቐቢልና ክንእዘዘሉ፣ ንዕኡ ከነገልግለሉ እዩ። ንሕና ግና እቲ ብኣምላኽ ዝተዋህበና። እሞ ንሕና ዝተዋሃብናዮ መንፈስ ዓለም ኣይተቐበልናን። ናይ ዓለምና መንፈሳ፣ ዕላላ፣ ቃላ ኩሉ እንታይ እንተ ደኣ ኢልና፣ ሻራ፣ ወገን፣ ክፍኣት፣ ጃህራ፣ ትዕቢት፣ ኣንነት፣ መን ከማይ። ናይ ኣምላኽ ናይ ዓለምና ኩሉ እንታይ እዩ? ክፉእ እዩ። ንሕና ግና እዚ ተቐበልናን፣ እዚ ሓደረናን፣ ነዚ ተጸዋዕናን። ንሕና መንፈስ ኣምላኽ እዩ ሓዲርና። እሞ ኣብ ኤፌሶን እንታይ ዝብል ኣሎ? ነቲ ምሳኻትኩም ዘሎ መንፈስሲ እንታይ ኣይትግበሩ ዝብል ኣሎ? ኣይተጉህዎ ዝብል ኣሎ። ኣብ መጸዊ ጥቕሰይ ኣብ ሮሜ ምዕራፍ 8 ቁጽሪ 1፣ እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። ክብሪ ንኣምላኽ ይኹን። እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ሕጂ ብክርስቶስ ዶ ኣለና? ኣብ መገዱ ዶ ኣሎና? ምኽንያቱ እቲ ንዮሃንስ ዝተለኣኾ መልእኽቲ፣ ዕዉራት ይርእዩ ኣለዉ፣ ሓንካሳት ይሰምዑ ኣለዉ፣ ይኸዱ ኣለዉ፣ ለምጻማት ይነጽሁ ኣለዉ፣ ጸማማት ይሰምዑ ኣለዉ፣ ምዉታት ድማ ይትንስኡ ኣለዉ ኢልኩም እዚ እትርእይዎን እትሰምዕዎን ዘለኹም ንገርዎ ኪዱ ኢልዎም። ንዓና ድማ እንገረና ኣሎ። ንርኢ ኣለና። ኣዒንትና ርእያ ኣለዋ፣ ኣእዛንና ሰምዓ ኣለዋ፣ ልብና ግን የስተባህል ዶ ኣሎ? እዝኒ ሰሚዑ ዓይኒ ርእዩ ልቢ ተደየስተባሂሉ፣ እዝኒ ሰሚዑ ዓይኒ ርእዩ ልቢ ተደንቂሩ፣ እዝኒ ሰሚዑ ዓይኒ ርእዩ ልቢ ተዘየዋህሊሉ ዋጋ የብሉን። እሞ እዚ ቃል እዚ ንሕና ኣብ ክርስቶስ ክንህሉ እሞ እቶም ኣብ ክርስቶስ ኢየሱስ ዘለዉ ኩነኔ የብሎምን። እዚ ቃል እዚ ተስፋ እዩ ንዓና። ኣብዛ ናይ 70 ናይ 80 ዓመት ክራይ ወይ ድማ መሕለፊት ዓለም ኮይንና ብክርስቶስ ክንህሉ እሞ ኩነኔ ዘይብሎም ደቂ ብርሃን ክንከውን እዩ ኣምላኽና ዝደልየና ዘሎ። እሞ እቲ ብኣይ ዘይዕንቀፍ ከኣ ብፁዕ እዩ። ከይንዕንቀፍ፣ ተዓንቂፍና ከይንወድቕ፣ ተዓንቂፍና መገዱ ከይንስሕት፣ ተዓንቂፍና ድማ ንኣምላኽና ኣብ እንግድዓና ከይንቦ፣ ከይንዕንቀፍ ምእንቲ። ሰብ ከይዕንቀፍ እንታይ የድልዮ? መብራህቲ የድልዮ፣ ምርኩስ የድልዮ። እምበኣር ንሕና ድማ ከይንዕንቀፍ ምርኩስና፣ ከይንዕንቀፍ መብራህትና እንታይ እዩ እንተ ደኣ ኢልና፣ ቃሉ ተጸምና፣ ተጸሊና፣ ብቃሉ ተተመሪሕና ከይንዕንቀፍ ብርሃንና እዩ፣ ከይንወድቕ ድማ ምርኩስና እዩ ክኸውን። ጥራሕኻ እንድሕር ኮንካ ኩሉ የውድቐካ፣ ኩሉ ይዕንቅፈካ፣ ኩሉ ድማ የሰንፈካ። እሞ እቲ ብኣይ ዘይዕንቀፍ ከኣ ብፁዕ እዩ። ስለ ኩሉ ኣምላኽና ምስጋና ይብጽሓዮ። ከይንዕንቀፍ እምበኣር ተዓንቂፍና ከይንወድቕ ኣብ ቃሉ ንጽናዕ፣ ብቃሉ ንመራሕ፣ ብቃሉ ድማ ንንበረሉ። እቶም ብኢየሱስ ክርስቶስ ዘለዉ ኩነኔ የብሎምን። ብክርስቶስ ምህላውና፣ ኣብ ክርስቶስ ከም ዘለና መረጋገጺና፣ መምርሒና እንታይ እንተ ደኣ ኢልና ቃሉ እዩ። ቃሉ ከይፈለጥና ንዑ ክንፈልጥ ኣይንኽእልን ኢና። ቃሉ ጥራሕ ፈሊጥና ንጎይታ ተዘይፈሊጥና ድማ ኩነኔ የብልናን ማለት ኣይኮነን። እቲ እንፈልጦ ቃሉ ንጎይታ ከፍልጠና፣ እቲ እንፈልጦ ቃሉ ድማ መገዲ ጎይታ ኣትሒዙ ክሳዕ መወዳእታ ከይንዕንቀፍ ኣብኡ ብርሃን ምርኩስ ሓይሊ ክኾነና እዩ ዘለዎ። እሞ ብኸምዚ ክንነብር እግዚኣብሔር ይርድኣና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ብሩኽ ምሸት ይግበረልና። በስመ አብ ወወልድ ወመንፈስ ማሕሪ ኣምላኽ ይኹነና፣ ርህሩህ ኣምላኽ ይኹነና። ኣምላኽ ጽሩይ ልቢ ፍጠረልና። መንፈስ ኣውፅና ሓድስ። ካብ ገጽካ ይደርብየና። ፍጹም ተስፋ ይኹነና። ኣብ መጽሓፍ ህይወትና ጸሓፈና። ምስቶም ቅዱሳንካ ደምረና። መወዳእታ ድማ ብየማንካ ተመሊስካ ዓድለና። ኦ ህያው ኣምላኽ፣ መሓሪ ኣምላኽ፣ ቅዱስ ኣምላኽ፣ በታ ቅድስቲ ኢድካ፣ በታ ሕያወይቲ ኢድካ፣ በታ ቅንዕቲ ኢድካ፣ ቁስሊ ስጋና ነፍስናን ዳህሲስካ፣ ኣጋንንቲ ገፊሕካ፣ ሕማምና ፈዊስካ፣ ምሕረትካን ሰላምካን ላእከልና። ብዝተረፈ ጎይታዬ፣ ኣብቲ ንኸዶ ንቤትና ኣቢልና፣ ብቕድሚት ዝመርሕ ብድሕሪት ዝኽልክል መልኣኽካ ለኣኸልና። ብሰላም ሓጎስ ኣብ ቤትና ክንበጽሕ ድማ ቅዱስ ፍቓድካ ይኹነልና። ኣብ ሰማይ እትነብር እግዚእነ ኣምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት፣ ሰራይ ሓጢኣት ወደምሳሴ ኣበሳ፣ ወልዱ ገብሩ ከሳቴ ብርሃን፣ ስልጣን ዘውሃቦ ናብና ሓጢኣት ከማሁ ኣንቱም አበው ቀሳውስት ወአበው ዲያቆናት እሉ አንቱም ሕፃናት ወንፍታን ወንፍታን ረስየን ረሲቱ ድልዋን ለመንግሥተ ሰማያት እግዚኦ መሐረነ። እግዚኦ መሐረነ፣ እግዚኦ መሐረነ። ከምኡውን በእንተ እግዝእትነ ማርያም መሐረነ ክርስቶስ እንበለ 12። በእንተ እግዝእትነ ማርያም በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ።